ፖሊስ ሽወደን ንእተነጽጉ ሓተቲ ዕቑባ ብስውር ይጥርዙ ኣለዉ። ምዕባለታት ምቋም ሓድሽ መንግስቲ ሽወደን ኣቓልቦ ብዙሓት ፖለቲከኛታት ስሒቡ ኣሎ። ሕቡራት ሃገራት ዝርዝር ኣማውታ ሽወደናዊት ሰራሕተኛኡ ከም ዝሓብአ ኣብዚ ሰሙን እዚ ዝወጹ ሓበሬታታት ኣረጋጊጾም። ክቡራት ተኸታተልቲ መደብ፣ ርእሰ ዜናታት ክትሰምዑ ጸኒሕኩም፣ ከመይ ኢልኩም ቀኒኹም? ኣብ ሽወደን ዕቑባኦም ተነጺጉ ሃገር ክገድፉ ዝተወሰነሎም ሓተቲ ዕቑባ ብስውር ይጥርዙ ኣለዉ ክብል ዜናዊ ጸብጻባት ሽወደን ሓቢሩ። መሰረት እቲ ብኣገልግሎት ተተ ዝተፈነወ ሓበሬታ ኣመልኪትዎ ከም ዘሎ፣ ፖሊስ ምስ ምምሕዳር ኣብያተ ማእሰርቲ ብምትሕባር ካብ ክፍሊ ኢመግሬሽን ብዝወሃቦ ውሳነ መሰረት ነቲ ሚስጥራዊ ጥርዝያ የካይድዎ ኣለዉ። ነቲ ዝተዋህበ ምኽንያት ካብ ዝተፈላለዩ ኣካላት ሕብረተሰብ ሽወደን ብሓፈሽኡ ካብ ተጣበቕቲ መሰል ስደተኛታት ክውደብ ዝኽእል ሰልፍታትን ተቓውሞን ብድሆን ኣንጻር እቲ ምስጓግ ንምኽዋል ምዃኑ እቲ ዜና ኣመልኪቱ። ክፍሊ ኢመግሬሽን ጉዳዮም ንዝተነጸጉ ሓተቲ ዕቑባ ብዊንታ ሃገር ክገድፉ ዝተፈላለዩ ፈተነታት ከም ዘካይድን ኣብ መወዳእታ ግን ነቶም ብዊንታ ሃገር ገዲፎም ዘይወጹ ሓተቲ ዕቑባ ብፖሊስ ተገዲዶም ክወጹ ጉዳዮም ናብ ፖሊስ ከም ዘረክብ ብሕጊ ሽወደን ዝተወሰነሉ ውሳነ ምዃኑ ይንገር። ሕቡራት ሃገራት ዝርዝር ኣማውታ ሽወደናዊትን ኣሜሪካዊ ሰራሕተኛታትን ሓቢኡ ኣሎ ክብል ኣብዚ ሰሙን ዝወጸ ጋዜጣዊ መግለጽታት ኣረጋጊጹ። ሕቡራት ሃገራት ብዛዕባ ኣማውታ ናይታ ብናይ ሕቡራት ሃገራት ተልእኾ ኣብ ደሞክራሲያዊት ሪፑብሊክ ኮንጎ ኣብ ዝነበረትሉ እዋን ብዕጡቓት ዝተቐትለት ሽወደናዊትን ኣሜሪካዊ መሳርሕታን ዝምልከት መርትዖ ኮነ ኢሎም ከም ዝሰወርዎ ማዕከናት ዜና ሽወደን ምስ ኣህጉራውያን መራኸቢ ብዙሓን ብምዃን ብሓባር ኣብ ዘካየድዎ ጋዜጣዊ ምርመራ ሓቢሩ። እቶም ክኢላታት ውድብ ሕቡራት ሃገራት ኣብ ደሞክራሲያዊት ሪፑብሊክ ኮንጎ ኣብ ልዕሊ ሰላማውያን ሰባት ንዝካየድ ግፍዕታት ኣብ ምጽራይ ዝነበሩ ሽወደናዊት ዛይዳ ካታላንን ኣሜሪካዊ ማይክል ሻርፕን ኣብ መጋቢት ናይ ዝሓለፈ ዓመት ዕጡቓት ብዝገበርዎ ድብያ ብጥይት ተወቒዖም ከም ዝተቐተሉ ይዝከር። ሕቡራት ሃገራትን ሰበስልጣን ኮንጎን ነቲ ኣብ ልዕሊ ካታላንን ሻርፕን ዝተፈጸመ ቅትለት ዕጡቓት ሚሊሻ ናይ ሓደ ከባቢ ምዃኖም እዮም ዝገልጹ። ይኹን እምበር ካብ ሕቡራት ሃገራት ናብ ማዕከናት ኣገልግሎት ሬድዮን ቴሌቪዥንን ሽወደን ዝለሓኾ ሰነድ እቲ ቅትለት ኣባላት ሰራዊት ኣገልግሎት ጸጥታን መንግስቲ ኮንጎ ኣብቲ ቅትለት ኢድ ከም ዘለዎም እቲ ዝለሓኾ ሰነድ ኣመልኪቱ። በዚ መሰረት ውድብ ሕቡራት ሃገራት ድሕሪ እዚ ሓድሽ ሓበሬታ ነቲ ምርመራ እንደገና ሓበሬት ክሪኦን ክምርምሮን ከም ዝወሰነ ሚኒስተር ጉዳያት ወጻኢ ሽወደን ማርጎት ቫልስትሮም ኣብዚ ሰሙን እዚ ሓቢራ ኣላ። ናብ ሽወደን ንምምጻእ ብዙሓት ስደተኛታት ግዳያት ይኾኑ ከም ዘለዉ ኣብዚ ሰሙን እዚ ዝወጸ ጸብጻብ ኣመልኪቱ። ኣብ ዓመት 2017 ጥራሕ 444 ሰባት ግዳያት መሸጣ ደቂ ሰባት ከም ዝኾኑ ቤት ጽሕፈት ኢመግሬሽን ኣፍሊጡ ኣሎ። ካብቶም ናብ ሽወደን ክመጹ ክብል ዝተኣከበ ሓበሬታ መሰረት፣ እዚ ሽግር እዚ ኣብ ልዕሊ ካብ ሰለስተ ሰባት እንተወሓደ ኣብ ሓደ ከም ዘጋጥም ተነጊሩ። ገለ ካብቲ ዝበጽሖም በደላት ስርቂ ክፍሊ ኣካላትን ጾታዊ ዓመጽን ግዱድ ሽቕለትን ከም ዘጠቓልል ቤት ጽሕፈት ኢመግሬሽን ኣረጋጊጹ ኣሎ። ብተዛማዲ ዜና፣ ኣብ ቤት ጽሕፈት ፖሊስ ስዊድን ሓላፊት ጉዳያት ገበን መሸጣ ደቂ ሰባት ዝኾነት ካይሳ ቫልንበርግ ከም ዝበለቶ፣ ብዝሒ ናብ ፖሊስ ዝተመልከቱ ጥርዓናት መሸጣ ደቂ ሰባት ኣዝዮም ከም ዝወሰኹን፣ ጠንቂ ናይዚ ምውሳኽ ድማ ቤት ጽሕፈት ኢመግሬሽን ዘቕርቦም ጥርዓናት ምውሳኾም እዩ ክትብል ገሊጻ። ሃገረ ስዊድን ብደረጃ ወሰኽ ግብሪ ራብዓይቲ ካብ ኣውሮጳ ኮይና ከም ዘላ ክፍለጥ ተኻኢሉ። ብመሰረት ናይ ዓመተ 2017 ጸብጻብ ቀረጽን ግብርን ሃገራት ኤውሮጳ፣ ሽወደን ኣብ መበል ራብዓይቲ ደረጃ ከም ዝተሰርዐት እቲ ጸብጻብ ኣረጋጊጹ። ቀዳመይቲ ዝተሰርዐት ፈረንሳ ኮይና 48.4 ሚእታዊት ቀዳመይቲ ክትከውን እንኮላ፣ በልጂም ብ47.3 ሚእታዊት፣ ዴንማርክ ድማ ብ46.5 ሚእታዊት ካልኣይትን ሳልሰይትን ደረጃ ሒዘን ኣለዋ። ደረጃ ቀረጽ ሽወደን ንቡርን ማሕበራዊ ውሕስነትን ዘጠቓልል ኮይኑ፣ ዓሚ ካብ ሓፈሻዊ እቶት እዛ ሃገር 44.8 ሚእታዊት እዩ ነይሩ። ዝተሓተ ዘመዝገበት ሃገር ኣየርላንድ ኮይና 23.5 ሚእታዊት ሒዛ ኣላ። ሎሚ ዓመት ማእከላይ መጠን ቀረጽ ኤውሮጳ ካብ 39.9 ናብ 40.2 ክብ ኢሉ ኣሎ። ዓሚ ካብ 41.2 ናብ 41.4 ክብ ኢሉ ከም ዝነበረ እውን ይፍለጥ። ጀርመን 4.5፣ ኖርወይ 38.9 ኮይኖም ኣብ ዝሓለፈ ዓመት ተመዝጊቦም ምንባሮም ይዝከር። ምዕባለታት ምቋም ሓድሽ መንግስቲ ሽወደን ኣቓልቦ ብዙሓት እንዳሰሓበ ከም ዘሎ ማዕከናት ዜና ሽወደን ኣብዚ ሰሙን እዚ ዘውፅኦ ሓበሬታታት ኣረጋጊጹ። ረቡዕ 5 ታሕሳስ ስቴፋን ሎቨን ከም ቀዳማይ ሚኒስተር ንምርጫ ክቐርብ ከም ዝኾነን ኣንፈት ፖለቲካዊ ኩነታት ሽወደን ከም ዘነጽሮ እቶም ኣብ ምስራት መንግስቲ ወሳኒ ተራ ሒዘን ዝርከባ ሰልፍታት ሰንተርን ሊበራልን ምስ ሰልፊ ሶሻል ዴሞክራት ልፍንታዊ መንግስቲ ክምስርታ ድልየት እኳ እንተዘይብለን ስቴፋን ሎቨን ቀዳማይ ሚኒስተር ክኸውን ግን ምስ ቅድመ ኩነት ኣሰኒና ኣይክንዕንቅፎን ኢና ኢለን ኣለዋ። ኣደ ወንበር ሰልፊ ሰንተር ኣኒ ሎቭ ብወገና ስቴፋን ሎቨን ኣብቲ ብሓገዛ ዘቑሞ መንግስቲ ንኽካተቱ ዝጠለመቶም ዝርዝር ቅድመ ኩነት ሂባቶ ከም ዘላን ዜጋታትን ትካላት ዝኸፈልዎ ኣታዊ ግብሪ ክጎድልን ንስደተኛታት ቀዳማይ ዕድል ስራሕ ንዝህቡ ትካላት ካብ ክፍሊ ቀረጽ ወሃብ ስራሕ ኣርቤስጌባርኣቪፍት ነጻ ክኾና ኣብ ምሕብሓብ ኣረጋውያን ንዝነጥፉ ውልቀ ትካላት ብምፍቃድ ካልእን ዝብል ገለ ካብቶም ዝቐረብሉ ቅድመ ኩነት ምዃኑ ተሓቢሩ። ሰልፊ ሊበራል እውን ብተመሳሳሊ ቅድመ ኩነት ብምቕራብ ምስ ስቴፋን ሎቨን ንዘተ ድልዋት ኮይኖም ከም ዘለዉ ኣብዚ ሰሙን እዚ ዝወፁ ዜናታት ኣመልኪቶም። ሰልፊ ሰንተርን ሊበራልን ንውሳነኦም ዝምልከት መግለጺ ድሕሪ ምዝርግሑ ምስ ማዕከናት ዜና ብዝገበርዎ ዝርርብ ነቲ ምዕባለ ብምንኣድ እንካን ሃባን ኣብ ፖለቲካ ባህርያዊ ስለ ዝኾነ ኣብ መዕለቢ ክንበጽሕ ኢና ኢሎም ከም ዝትስፈዉ ሓቢሮም። ብመሰረት ተዓዘብቲ እዚ መስርሕ ግን ክሳብ ክንደይ ዝኣክል ስቴፋን ሎቨን ድጋፍ ናይዘን ሰልፍታት ንምውሓስ ኢሉ ንየማን ክዛዙ እዩ ዝብል ግድል ኮይኑ ከም ዘሎ ይዛረቡ። ስቴፋን ሎቨን ንዘተ ከም ዝራኸብን ተወሳኺ ግዜ ምስርሕ ምቋም መንግስትነት እውን ከይሓተተ ኣይተርፍን እዩ ዝብል ትፅቢት ኣሎ። ከም ዝፍለጥ ስቴፋን ሎቨን ንሶኒ 3 ታሕሳስ ንዝበጽሖ ውፅኢት ምቋም መንግስትነት ንኣፈኛ ባይቶ ከፍልጥ ከም ዝተወሰነ ዝዝከር እዩ። ኣብ መወዳእታ መጠንቀቕታ ካብ ክፍሊ ሜትሮሎጂ ስዊድን። ትካል ሜትሮሎጂ ሽወደን ኣብዚ ሰሙን እዚ ኣብ ዘውፅኦ መጠንቀቕታ ንሰብ መካይን ጎማ መኪና ከይቀየሩ ከይዝውሩ ኣተሓሳሲቡ ኣሎ። እዚ ዝተዋሃበ መጠንቀቕታ ብፍላይ ኣብ ከባቢታት ሃላንድ፣ ጎትላንድ፣ ቫርምላንድ ከምኡውን ኣብ ሰፊሕ ክፋላት ስሞላንድ ኮይኑ መካይን ክንሸራተታ ከም ዝኽእላ ሓቢሩ ኣሎ። ከም ዝፍለጥ ካብ 1 ታሕሳስ ኣብ ነፍሲ ወከፍ ዓመት ጀሚሩ ምስ በረድን ክረምትን ዝሳነይ ጎማ መኪና ክህልወካ ሕጊ ግዴታ ምዃኑ ይፍለጥ። ክቡራት ተኸታተልቲ መደብ፣ ክራማት እውን ኣብ ሽወደን ኣትዩ ኣብ ዝተፈላለዩ ቦታታት በረድ ኣብ ዝጀመረሉ እዋን ኩነታት ኣየር እንታይ ከም ዝመስል ሓቢርና ካብ ኣልኮምፒስ ትግርኛ ብዛዕባ ኩነታት ኣየር ክንርኢ ኢና። ዝኸበርኩም ተኸታተልቲ መደብ፣ ንሎሚ ዝተዳለወ ዜናታት ዝስጋብ ሕጂ ክትከታተልዎ ዝጸናሕኩም እዩ። ንተወሳኺ ሓበሬታን ሰፊሕ ናይ ዜናታትና ዝርዝርን ኣብ ድሕረ ገጽና ክትውከሱና እንዳጸዋዕና ንሎሚ ዝተዳለወ ናይ ዜና መደብ በዚ ወዲእና ኣለና። ኣብ ዝመጽእ ዘሎ ሰኑይ ብተመሳሳሊ ፕሮግራም ስጋብ ንራኸብ ሰላም፣ ደሓን ቀኒ እዩ።